ሓደ ካብ ድኻታት ስድራ ዝተወልደ ሳዕሳዓይ እዩ። ምስ ሳዕሳዒት ዘለዎ ፍቕሪ ምስ ማንም ከወዳድሮ ኣይክእልን እዩ። ስድርኡ እውን ውሩይ ሳዕሳዓይ ክኾነሎም እዮም ዝበህግዎ ነይሮም። ንሱ እውን ውሩይ ክኢላ ሳዕሳዒት ክበሃል፣ ንስድርኡ ከኣ ካብ ድኽነት ከናግፎም እዩ ነይሩ ሕልሙ። ለይትን መዓልትን ከኣ ናይ ሳዕሳዒት ልምምድ ይገብር ነይሩ። በቲ ዝነበሮ ክእለት ኣብቲ ከባቢ ብጣዕሚ ፍቱው ብምንባሩ፣ ሰባት ኣብ ዝተኣከብሉ ክስዕስዓሎም ይዕድምዎ ነይሮም። ስድርኡ ሓንቲ መዓልቲ እውን ትኹን ክሰርሓሎም ልኢኾሞ ኣይፈልጡን እዮም። ኩሉ ግዜኡ ኣብ ልምምድ እዩ ዘሕልፎ ነይሩ። እዚ መንእሰይ ካብ ግዜ ናብ ግዜ ክእለቱ እናበረኸ ስለ ዝኸደ፣ ኣብቲ ከባቢ ከምኡ ዝስዕስዕ ሰብ በፍጹም ተሳኢኑ። ስድርኡ ከኣ በትን ካብትን ኢሎም ኣብ ሓደ ዓቢ መድረኽ ክስዕስዕ ዕድል ረኸብሉ እሞ፣ ኣብቲ መድረኽ ተዓዊቱ ከኣ ብቑዕ ኮይኑ ናብ ዝዓበየ ውድድር ሳዕሳዒት ክሳተፍ ዕድል ረኸበ። ነቲ ውድድር ሳዕሳዒት እውን ብፍሉይ ልምምድ ድሉው ኮነ። ስድርኡ እውን ወዶም ኣብ መድረኽ ዓለም ክሳተፍ ዕድል ብምርካቡ ሕጉሳት ኮይኖም ካብታ ዘይብሎም ንወዶም ዝገብሩሉ ጠፍኦም። እቲ መንእሰይ ሕልሙ ዘግህደላ መዓልቲ ስለ ዝኣኸለት ምስ ስድርኡ ናብቲ መድረኽ ክኸይድ ድሉው ኮነ። ማኪና ተሳፊሮም እውን እቲ ዓዲ ብምሉኡ መሪቑ ኣፋነዎም። ሕማቕ ኣጋጣሚ ኮይኑ ግን እቲ ህርኩት መንእሰይ ኣብቲ ሕልሙ ዘግህደላ መድረኽ ከይበጽሐ እታ ተሳፊሮማ ዝነበሩ ማኪና ሓደጋ ኣጋጠማ። ኣብቲ ሓደጋ ክልቲኦም ስድርኡ ኣብ ሕማቕ ተሃሪሞም ስለ ዝነበሩ ኣብ ሕክምና ከይበጽሑ ካብዛ ዓለም ብሞት ተፈልዮም። እንተ ንሱ ግን ኣብ ሕቑን እግሩን ስለ ዝነበረ ማህረምቱ ካብቲ ሓደጋ ብህይወት ክድሕን ክኢሉ እዩ። ይኹን እምበር እተን ክተዓጻጸፋ ዝውዕላን ዝሓድራን ዝነበራ መሓውሩ ሕቑኡን ግን ብሰንኪ እቲ ሓደጋ ዓዲ ውዒል ኮይነን እየን። ብድሕሪ እዚ እቲ መንእሰይ ነውዶ ክስዕስዕ ደው ክብል እውን ኣይክእልን ነይሩ። ንሳዕሳዒትን ነቶም ዝፈትዎም ስድርኡ ብሓንሳብ ደሓን ኩኑ ኢሉ ህይወት ስንክልና ተተሓሓዞ። ዝኣልዮ ስኢኑ እውን ብዙሕ ፈተነታት ኣጋጠሙ። መቸም ዓለም ምስ ዝሓዘነ ኣይትሓዝንን፣ ምስ ዝሞተ ኣይትመውትን፣ ምስ ዝሰንከለ ኣይትስንክልን ከም ዝበሃል፣ እቶም ክስዕስዓሎም ዝዕድምዎ ዝነበሩ ሰባትን እቶም ሳዕሳዒቱ ክርእዩ ቃህመም ክብሉ ዝውዕሉ ዝነበሩ ዓድን ሕቖኦም ሂቦሞ። ነውዶ ከኣልይዎስ ከብዱ ክዕንግል ለሚንዎም እውን ኣይተኽብሉን ነይሮም። ሓደ ግዜ እዚ መንእሰይ ክልምን ኢሉ ምስ ወፈረ፣ ፈጣሪ ኣጋጢሙሉ ምስ ሓንቲ ከምኡ ስንክልቲ ክትልምን ዝወፈረት ጓል ተላለየ። ነዊሕ ከይጸንሐ ምስታ ንዕኡ ትመስልን ዘይትንዕቆን ዘይንዕቃን ስንክልቲ ጓል ዝምድና ጀሚሩ፣ ነዊሕ ከይጸንሐ ቆልዓ ወለደ። ቆልዓ ብምውላዱ ኣዝዩ ሕጉስ ነይሩ። እቲ ብሰሪ ሓደጋ ሰንኪሉ ከግህዶ ዘይከኣለ ናይ ሳዕሳዒት ሕልሙ ናብቲ ተወሊዱ ዘሎ ወዱ ከመሓላልፎ ሃቀነ። ካብ እግሪ ተኽሉ ጀሚሩ እውን ዝሓለፈ ዛንትኡ እናዘንተወ ከለማምዶን ክምህሮን ፍቕሪ ሳዕሳዒትን ክሓድሮን ገበረ። ምስ ግዜ እቲ ቆልዓ ልክዕ ከም ኣቦኡ ኣዝዩ ንፉዕ ሳዕሳዓይ ኮነ። ሰባት እውን ብዛዕባኡ ክድነቑን ክግረሙን ጀመሩ። ንኹሉ ፈተነታትን ብድሆታትን ሰጊሩ ንወዱ ኣብታ ሕልሙ ከግህደላ ቀሪቡ ዝነበረ እሞ ብሓደጋ ተኾሊፉ ዝተረፈ መድረኽ ክወዳደር ገበረ። እቲ ወዱ እውን ኣየሕፈሮን፣ ኣብቲ ሚልዮናት ሰባት ተኣኪቦምሉ ዝነበሩ መድረኽ ዘደንቕ ሳዕሳዒት ብምስዕሳዕ ዕዉት ኮነ። ኣብቲ መድረኽ ምስ ተዓወተ ኸኣ እቶም ደያኑ ከመይ ኢሉ ንፉዕ ሳዕሳዓይ ከም ዝኾነን መን ከም ዘሰልጠኖን ሓተትዎ እሞ ንሱ ኸኣ መምህሩ ስንኩል ኣቦኡ ምዃኑ ነገሮም። እቶም ደያኑ ኸኣ ነቦኡ ናብቲ መድረኽ ክድይብ ሓተትዎ። እቲ ብዓወት ወዱ ኣብ ዓረብያ ኮይኑ ተጸጊዑ ዝነብዕ ዝነበረ ኣቦኡ ናብ መድረኽ መጺኡ ወዱ ከመይ ኢሉ ኣብ ዓወት ከም ዝበጽሐ ኣዘንተወሎም እሞ ልዕልቲ ዓወት ናይ ወዱ ዛንታ ናይቲ ሰብኣይ ኣብኮዮም። ሽዑ እቶም ደያኑ ንስኻ ንፉዕ ኣሰልጣኒ ጥራይ ዘይኮንካ መምህር ናይ ህይወት ኢኻ ኢሎም ናይ ክብሪ ሽልማት ሰለምዎ። ህይወት ስንክልናን ድኽነትን በዲሁ ንሱ ናይ ክብሪ ስልማት ወዱ እውን ናይ መድረኽ ስልማት ሒዞም ንድኽነት ቀቢሮማ ንገዝኦም ተመለሱ ንብለኩም። እዛ ዛንታ ሰባት ክንደክም ንኽእል ኢና፣ ሕልምናን ባህግና ግን ምሳና ከም ዘይደክም፣ ሰባት ክንስንክል እውን ንኽእል ኢና፣ ሕልምናን ባህግናን ግን ምሳና ከም ዘይስንክል እያ ትምህረና። ምሳኹም ዝጸናሕኩ ሓሜ እየ፣ ክሳብ ብኻልእ ቪድዮ ዝምለሰኩም ሰላም።